ሰላም ናይ ኣምላኽ ምሳኹም ይኹን ክቡራት ተኸታተልተይ ኣነ ኣምላኽ መስገን ሰላም ኣለኹ ስኹምን ሰላም ክትኮኑ በዓልቲ ሙሉ ተስፋ ምሳኹም ዘለኹ ሓፍትኹም ዓይኖሜ ድሎም ከዓ ከም ስትሪኦ ዘለኽን ኣዝዩ ፎኪስን ጥዑምን ዝኾነ ኣሰራርሓ ዶናት ማለት እዩ ናይ ጾም ከመይ ጌርና ንሰሪሐ ሒዘልክን መፅእ ዘለኹ ብሓደ ሓቢርና ንስራሕ ክሳብ መወዳእታ ክትከታተላኒ ብክብሪ ዝዕድመክን ቴን ሓደሽቲ ዝኾንክን ናብዛ ቻነለይ ሰብስክራይብ ብምግባር ቤተሰብ ናይዛ ቻነል ንኹን ብኣርብሩኻተይ ብሓደ ሓቢርና ንጀምር ሕጂ ብዚ ከም ስትሪኣነ ዘለኽን 250 ግራም ሓርጭ ማለት እዩ ነፍየ ከምዚ ገይረ ዳልዮ ኣለኹ ከምኡውን 3 ማንካ ናይ ጣውላ ዝኸውን ሽኮር ሓንቲ ንእሽቶ ማንካ ጨው 7 ግራም ነቢቶ ተጠቒሞ ኣለኹ ብዚ ንዕኡ ከዓ ፅቡቅ ገይረ ክሓዋውሰ ኣብዚ ከዓ ማይ ማለት እዩ ቁሩብ ውዒ ዝበለ ማይ ተጠቒሞ ኣለኹ ኣብዚ ብዝተፈላለየ ጌርና ከነብክዖ ንኽእል ኢና ኣነ ግን ብዘይ እንቋቑሖን ብዘይ ፀባኒ ክገብርሎም ማለት እዩ ሕጂ ንዕኡ ፅቡቅ ገይረ ሕሲ ከቡለ ከም ስትሪኣኒ ዘለኽን ብጣዕሚ ክንሓስዮ ኣለና ክፎክሰልና ተኮይኑ ፅቡቅ ገይረ ሓስየ ከምዚ ገይረ ሸፊነ ክሳብ ዝቡኽዓለይ ክፅበየ ማለት እዩ ድሕሪ 1 ሰዓት ከም ስትሪኦ ዘለኽን ፅቡቅ ኮይኑ ሓፊሉ ሕጂ ብዚ ክዘዳልወሉ ማለት እዩ ሓርጭ ኣብኡ ነስኒሰ ኣለኹ ታሕቲ ከምኡውን ነቲ ብሒቆይ ናብኡ ከም ዝገብሮ እየ ማለት እዩ ሕጂ ከም ስትሪኣን ዘለኽን ኣብኡ ዝርግሕ ሓቢሉ እየ ድሓር ብከምዚ ዓይነት መድሃፂ ገይረ ፅቡቅ ገይረ ዝርግሕ ከብለ ክሳብቲ ዝደልኹ ማለት እዩ ብዙሕ ከነርቅቆ የብልናን ብዙሕ ከዓ ረጒድ ክኸውን የብሉን ማለት እዩ ማእኸላይ ሳይዝ ጌርና ኣብዚ ንዝርግሖ ማለት እዩ ከም ስትሪኣን ዘለኽን ክሳብቲ ዝደለኽዎ ሳይዝ ዝሕዘለይ ፅቡቅ ገይረ ክድህፀ ከምዚ ዓይነት መውፅእ ስለ ዘለኒ ብኡ ገይረ ተጠቒሞ ኣለኹ ከምዚ ተዘይብልክን ግን ዝኾነ ናትክን ብኬር ድዩ ብዘለክን ጌርክን ከተውፅኦ ትኽእላኽን ማለት እዩ ኣብን ኸማናይ ሓይሊ ብጣዕሚ እዩ ዝደሊ ከም ስትሪኦ ዘለኽን ግን ክፅቡቅ ማዓት ገይሩ ይደውፃልካ ማለት እዩ ይባኣሶ እየ ደለኹ ሕጂ ከም ስትሪኦ ዘለኽን ኩለን ከምኡ ገይረ ከውፅአን እየ ያ ከምኡውን እዚ ቪድዮ እንድሕር ተፈቲኹን ናብ መሓዘትክን ሸር ግበርኦ ላይክ ሰብስክራይብ ኮመንቲ ኣይፈለየኒ እዩ ብሩኻተይ ምትባዕኽን እትዮም ምሳይ ዝፀናሕኹም ብላይክ ሰብስክራይብ ኮመንቲ ተተባብዑን ከዓ ካብ ልበይ ዘመስግነኩም ብሩኻተይ ከም ስትሪኣን ዘለኽን ሕጂ ኩሉ እቲ ናይ መጀመርያ ዝርጋሕኮ ወዲእ ኣለኹ ተንደቀቕቲ ከም ስትሪኣን ዘለኽን ተንዓበይቲ ከዓ ወዲአን ኣለኹ ማለት እዩ ሕጂ ነቲ ዝተረፈ ከዓ መሊሰ ከምኡ ገይረ ክዝርግሖ እየ ሓዘ ስለ ዘሸገረኒ ሓርጭ እንዳነስነስና ንዘርግሖ ማለት እዩ ሕጂ ኩሉ ከምዚ ገይረ ወዲኡ ኣለኹ ከም ስትሪኦ ዘለኽን ደጊመ ንዕኡ ከዓ ሸፊነ ፍርቂ ሰዓት ክትፅበየ ማለት እዩ ኣብዚ ከዓ ባዴላይ ሰኽቲተ ከምኡውን ዘይቲ ናይ ቬጅቴብል ዘይቲ ማለት እዩ ተጠቒሞ ኣለኹ ኣብዚ እቲ ዘይቲ ከመዓቐንክን ትጥቀማ ድሕሪ ፍርቂ ሰዓት ከዓ ከምዚ ኢሉ ሓፍ ስለ ዝበለለይ ማለት እዩ ሓፍ ምስ በለልና ድሕሪ ፍርቂ ሰዓት ኢና ባዴላና ንሰኽትት ሓፍ ከይበለ ኣይነጥብልና ኢና ኣይነብስልን ኢና ማለት እዩ ሶሪ ሕጂ እዚኣ ንረሲኑ ዶ ይረሰነን መርኣይ ገይረያ ፀኒሐ ክሳብ ዝረስን ተፀብየ ድሓር ከም ስትሪኣኒ ዘለኽን በብሓደ ናብኡ የእትዎ ኣለኹ ማለት እዩ ከይረሰነ ከሎ ክንገብሮ የብልናን ከይረሰነ ከሎ እንድሕር ናብቲ ዘይቲ ተእቲናዮ ብጣዕሚ እዩ እቲ ዘይቲ ናብቲ ዶናት ድስሓብ ማለት እዩ ድሓር ኩሉ እቲ ዶናትና ዘይቲ ይኸውን ከምዚ እንድሕር ምስ ረሰነ ተእቲናያ ግን ብዙሕ ዘይቲ ክስታይ ኣይገብርኒ
ከም ስትሪኦ ዘለኹን እቲ ሓውኻ ህድእ ዝበለ ገይረ ኣነ ቀሲሉ ማታን ክበስል ሕጂ ከም ስትሪኦ ዘለኹን ዋላ ሕብሩ ዋላ መፍካሱ ዋገል ዓይነት ክጽብቕ መዓት ኮይኑ ብጣዕሚ እፈትየ ኣነ ክትፈትዎ ከዓ ተስፋ ገብር ክንግልብጦ ከለና ክንሪኦ ኣለና ክሳብቲ ናይ ላዕሉ ከምዚ ናይ ምብሳል ዓይነት ክሳብ ዘርእየና ክንጽብዮ ኣለና ከይሓረና ከዓ እንዳረኣና ማለት እዩ ሕጂ ከም ስትሪኦ ዘለኹን ክጽብቕ መዓት ይበስለለይ ኣሎ ቁሩብ እትየን ክልተ ቀልጢፈየን ኢለ ሓሲበ ገልቢጠን መሊሰ ሕጂ እዚ ከዓ ጽቡቕ ስለ ዝበሰለ የውፅሉ ክቲ ዘይቲ ከምዚ ገይረ እንዳፅፈፍኩ ማለት እዩ ነተን ዝተረፋ ከዓ ደጊመ መሊሰ ናብኡ ክገብሮ እየ እንድሕር ደኣ ብዘይቲ ክንጠብሶ ተዘይደሊና ከዓ ብኦፈን ማለት እዩ ብኦቨን ወይ ብኤርፍራየር ገለ ዝኾነ መጥበሲ ብዘይ ዘይቲ መጥበሲ ዘሎ ጌርና ክንጠብሶ ንኽእል ኢና ክነብስሎ ንኽእል ኢና ማለት እዩ ግን ሞር ከምዚ ኣብቲ ዘይቲ ስለ ዝፅብቐልካ እየ እምበር ያ ከምዚ ትሪኦ ዘለኹን ክፅብቕ ኮይኑ ይበስለለይ ዘሎ ኩሉ ከም ኢሉ ክሳብ ዝበስለልና ክንፅብቅ ኢና ብርኻተይ ተፈቲኹንኦ ሸርና መሓዘትክን ኣይፈልየኒዩ ከምኡውን ላይክ ኣይትረስዓ እኽን ንዕኡ ከዓ ልክዕ ከምቲ ቀዳማይ ከውፅዮ ማለት እዩ ኣብቲ መውፅእ ከዓኒ ሶፍቲ ክንገብር ኣለና ብታሕቲ እንድሕር ሶፍቲ ተጌርና እቲ ዘይቲ ናፍቲ ሶፍቲ እዩ ዝኸይድ ሕጂ ነተን ናይ ማእኸል ከዓ ከምዚ ገይረ ክጠብሰን እየ ብድሕሪት ማለት እዩ ብጣዕሚ እየን ኣብየና ንናይ ከም ብልብል እንዳበለየን ኣብየናኒ ያ እንዳገለበጥና ከነብስለን ኣለና ግን ሕጂ ኩሉ ከም ስትሪኦ ዘለኹን በሲልለይ ማለት እዩ እዚአን ሰለስተ ከዓ ሽኮር ገይረለን ብዙሕ ኣነ ሽኮር ኣይደለኹን ሽኮር ተደሊኽን ዝኾነ ዓይነት ዲኮር መግበር ተደሊኽን ግን ክትገብራሉ ትኽእላኽን ማለት እዩ ሕጂ ከም ስትሪኦ ዘለኹን ክፈኩስ መዓት ክጽብቕ እውን ማለት እዩ ኮይነለይ ብሩኻተይ ያ ንቐደም ብሓደ ሓቢርና ነብላዕ ብሩኻተይ ናይ ሎማዓንቲ ቪድዮይ ከምዛ ትሪኣኣ ከምዚኣ ትመስል ነይራ ክትፈትወኣ ተስፋ ገብር ኣብ ቀጻሊ ብኻልእ ቪድዮ ክሳብ ንራኸብ ሰሰናዩ ሻር ሳብስክራይብ ኮመንቲ ኣይፈለየኒ